ያ ጸሊም ገንዘብ ማለት እዩ። እቲ ብመንግስቲ ዘይተፈለጠ ካልእ ኸማን ክኸውን ይኽእል እዩ። እዚ ሕጂ እቲ ኤን ዝዓበያ እንደ ኢለኩም፣ እሳቶም ንቴሮሪዝም ክንከላኸል ኢሎም እዮም ዝብሉ ዘለዉ። ግን ኖርማል ሰብ ከማን ስኒ ዝኾነ ብጸሊም ዝረኽቦ ገንዘብ ኣብ ከምኡ ከም ዝኣቱ ክፈልጥ ኣለዎ ማለት እዩ፣ ወይ ኣብ ጥርጣሪ ቀልጢፉ ክኣቱ ከም ዝኽእል ክፈልጥ ኣለዎ ማለት እዩ። እዚኣ ኦፊስ እዚኣ ከዓ ስለምንታይ እዮም ኣብ ፍራንክፎርት ከፊቶማ እንድሕር ኢልና፣ ቀንዲ ምኽንያት ከዓ ዩሮፒን ሴንትራል ባንክ ኣብ ፍራንክፎርት ስለ ዝኾነት እዩ እምበር፣ በዓል ማድሪድ፣ በዓል ሮማ ከማን ክስታይ ተመዝጊቦም ነይሮም ወይ ሓቲቶም ነይሮም ኣብ ዓዶም እቲ ኦፊስ ክኽፈት። ብርከ 500 ክሳብ 600 ሰራሕተኛታት ስኒ እሱ ንባዕሉ እቶት ነቲ መንግስቲ ማለት እዩ፣ ቀረጽ ናይቲ ናቶም ደሞዝ ገለ ማለት እዩ። ስለዚ ስኒ ግን ጀርመን ስዒራ ማለት እዩ ኣብዚ። እዚ ከዓ ያ ካብ ሕጂ እንዲዮም ዝሰርሕዎ ዘለዉ። እቲ ምኽፋቶም ምጅማሮም ግን 2027 እዩ ዝኸውን። ግን ካብ ብሕጂ እንድሕር ኣስተብሂልኩም ድሮ እቲ ብዙሕ ሕግታት ተቐይሩ ኣሎ። ኣብ ካልእ ቪድዮ ከማን ኢለ ኣለኹ። ካብ ወጻኢ ገንዘብ እንድሕር መጺካ እቲ ማኒ ላውንድሪ ፖሊሲ ስኒ፣ also Geldwäschegesetz፣ እሱኢታት መሊሶም ኣኽቢዶሞ ኣለዉ። እቲኦም ባንክ ስኒ ዝያዳ ዝኾነ ነገር ብዝያዳ ክከታተሉ ከም ዘለዎም ተሓቢሮም ኣለዉ። ዳርጋ ተጀሚሩ ክትብሎ ትኽእል ኢኻ ከማን። ቅድሚ ሕጂ ናብ ወጻኢ ገንዘብ ሰዲድካ፣ ብዙሕ ግዜ ዲኻ ጎደሎ ዲኻ ሰዲድካ፣ እንድሕር ኖርማል ገንዘብ ኮይኑ ስኒ ወላ ሓደ ኣይሓትኻን እዮም ነይሮም። ኣብዚ እዋን እዚ ግን እንድሕር ጠርጢሮምኻ፣ ኣብ ካልእ ክስታይ፣ ኣብ ካልእ ቪድዮ ረኣይዋ፣ ብቐሊሉ እቲ ናትካ ኣካውንት ክዓጽዎ ይኽእሉ እዮም። ኣብዚኣ ንእሽተይ ምኽሪ ክህበኩም ዝደሊ እንታይ እያ፣ ሓደ ሰብ ገንዘብ ተቐበለለይ ክብለካ ከሎ ዘይምቕባል ይሕሸካ። ሓደ ብናትካ ተቐበለለይ፣ እስኻ ቀዳማይ ነገር ኣይትፈልጥን ኢኻ፣ ናይ ምንታይ ገንዘብ እዩ፣ ብምንታይ ዝኣተወ እዩ። ብርከ ጽባሕ ንኮ ነቲ ሰብ ተቐበለለይ ዝብለካ ኣይኮኑን ዝሓትዎ፣ ንዓኻ እዮም ዝሓቱኻ። እስኻ ከዓኒ ንዕኡ ድሮ እንድሕር ሂብካዮ ስኒ እንታይ ኢልካ ኢኻ ክትርድኦም? ስለምንታይ ብናቱ ኸ ዘይተቐበለ ኣሎ? እቲ ሰብ ዝሰደደልካ ኸ ካብ ምንታይ መጺኡ እቲ ገንዘብ ኣሎ? ስለዚ ኣብ ዘይድልየካ ጥርጣሬ ኢኻ ትኣቱ። ኣብ ከምኡታት ክንጥንቀቕ ኣለና። ያ ንሓገዝ ኢልና ስቕ ኢልና ስኒ እቲ ሕጊ ስኒ ክንዝክሮ ኣለና። ብሓጺሩ ጠንቂ ከምጻእልና ከም ዝኽእል፣ ከምኡ ከኣ ገንዘብ ስደደለይ እንድሕር ኢልካ፣ ገንዘብ ስደደለይ ከማን ኣብ ከምኡ ከማን ክንጥንቀቕ ኣለና። ብብዝሒ እንድሕር ኮይኑ፣ ብሕልፊ ወይ ቀጻሊ እንድሕር ኮይኑ ክንጥንቀቕ ኣለና ክብለኩም ይደሊ። ኣብ ማለትኒ ቅድሚ ሕጂ ክሳብ ክንድዚ ኣይኮን ዝፍትሹኻ ነይሮም። ኣብዚ እዋን እዚ ግን ብዘይጠቅም እዮም ከማን ንሰባት ኣብ ጥርጣረ ዘእትውዎም ዘለዉ። ስለዚ ባዕልኻ ጽባሕ ንግሆ ብርግጸኛ መገዲ ክትምልሶ ዘይትኽእል ኣብ ዘይጠንቅኻ ኣይትእተው። ወይ ድማኒ እንድሕር ትካል ኣለካ ከዓ ብቐሊሉ እንታይ እዮም ዝቖጽርዎ? ኦኬ፣ እዚ ናትካ እቶት ኢሎም ከዓ ቀረጽ የኽፍሉኻ። እቲ ገንዘብ ግን ናትካ ኣይኮነን፣ ድሮ ነቲ ካልእ ሰብ ሂብካ ኣለኻ። ሽዑ ብዘይጠንቅኻ ትኣቱ ማለት እዩ። ወይ ድማ ካልእ መርመራታት ከማን ኣሎ። ስለዚ ኣብ ከምኡ ዝኾነ ነገር ናይ ገንዘብ ከም ቀደም የለን ክብለኩም ይደሊ። ኣብዚ ኣርእስቲ እዚ 1100 ቪድዮ ክሰርሕ ምኸኣልኩ ነይረ። ግን እቲ ኣገዳሲ ኣየና ይኸውን ኢለ እየ መሪጸ ዘቕርበልኩም ዘለኹ። ብርከቲ ኣርእስቲ ስኒ ያ ጸፊሕ እዩ፣ ብዙሕ እዩ ማለት እዩ። ከምኡታት ተመክሮ ዘለኩም ከዓ ኣብ ታሕቲ ጸሓፉልና፣ መሃሪ ነቲ ህዝቢ ክኾኖ። ብርከ ሓንሳ ሓንሳ ብዘይ ሓሰብካዮ ንኽትሕግዝ ኢልካ ጥራይ ትገብሮ ነገር ኣሎ። ስለዚ ወይ ድማ ንኣብነት ማኪናኻ ሸጥካያ 5000፣ 6000 ትረክብ። 6000 ወላ ሓደ ኬሽ እዮም ከፊሎምኒ፣ ትሕቲ እቲ 10,000 ዝብልዎ ሊሚት እዩ ኢልካ ከዓ ብግርህና ናትካ ኣብ ባንክ ናትካ ተብጽሖ። እቲ ኣብ ባንክ ናትካ ከዓ ድሮ ብዙሕ ስለ ዝኾነ ትጥርጥረካ። ካበየናይ ዘምጸኻዮ እዩ? ደሞዝካ ደኣ ክንድኡ ዘይኮነ ኢላ ካበይ ኣኪብካዮ፣ በየን ኣኪብካዮ ጸኒሕካ ኢሎም ኣይሓቱኻን እዮም ብዙሕ። እቲኣ ኣካውንት ይዓጽውዋ፣ ድሮ ንመንግስቲ ኸኣ የመልክቱ ኣለዎ። ኣብዚ እዋን እዚ ኣብ ጸዓዱ፣ ኣብ ጀርመናውያን ዝተፈጸመ እዩ ኡይ ዝብሉ መዓት ቪድዮ ኣለኩም። ስለዚ ንባዕሎም ስኒ ኣይ ሰንቢዶም ኣለዉ ማለት ስኒ እቲ ሕጊ ኣሎ እንዶ፣ እንድሕር ጠርጢሮምኻ ክሓቱኻ ይኽእሉ እዮም። እስኻ ሽዕኡ ቀልጢፍካ ዝኾነ ወረቓቕቲ ዘሎ ምስቲ ጉዳይ ክተብጽሓሎም ኣለካ፣ ናትካ ኣካውንት መታን ክኸፍትዎ። ኣነ ማኪና ከምዚ ነይራ ሸይጠያ፣ ቅድሚኡ ኸኒ እቲኣ ማኪና መዓስ ኢኻ ገዚእኻ፣ መዓት ሕቶ እዩ ዘሎ። ናትካ ገንዘብ ዲኻ፣ ብናትካ ዲኻ ገዚእኻያ፣ መዓስ ዘጥረኻዮ ገንዘብ፣ እዚ ስኢታት እዩ። ሕጂ ቀደም እዚኢታት ብዙሕ ኣይረኣይን ነይሩ። ኣብዚ እዋን እዚ ግን እቲኦም ባንክ ተገዲዶም ኣለዉ። ዝኾነ ጥርጣር እንድሕር ኣሎ ቀልጢፎም ንመንግስቲ ከመልክቱ፣ ንዓኻ ኸማን እዝን እዝን ክብሉኻ ኣይፍቀደሎምን እዩ። ስለዚ ስኒ ድሮ ይፍጸም ኣሎ። ኣምላ ከይጀመረት እዚኣ ዓባይ ትካል ዝብልዋ ዘለዉ ኣብ ፍራንክፎርት ከይተኸፈተ ከሎ ኣብ ኖርማል